ቀንድ ንቅሳት ዜና ኣብ ስልጣን ዘሎ ሓይሊ ብሽም ውህደት ኣጣይሸዮ ዝብሎ ዘሎ ውድ ብልፅግና ሃገርና ብሓደጋ ምብታን ዘበፅሐ ብቓልሲ ህዝቢ ትግራይ ዝተሰዕሩ ኣህዳውያን ሓይልታት ገበርቲ ሓደግቲ ክኾነ ዝገብር ብምዃኑ ህዝቢ ትግራይ ሕዚ እውን ኣብ መስመሩ ዓሲሩ ክቃለሶ ይግባእ ኢሎም እቶም ተሳተፍቲ ኣብ ኢትዮጵያ ዝካየድ መረፃ 2012 ዓ.ም ካብ ኢድ ኣታውነት ሓይልታት ወፃኢ ነፃ ክኸውን ይግባእ ኢላ ቻይና። ጠናበልና ከመይ ምስኩም ክቡራትን ክቡራናን ካብ ቴሌቭዥን ድምፃያነ ዜናታት ዝሰዓት ሒዝናልኩም ቀሪብና ኣለና። ንምክታልኩም ዝዕድም መብራት ንጉሴ ብቐንዲ ነጥታት ዜና ፈሊምና ሕዚ ድማ ናብ ዘርዝሮም መስመር ዓቲርና ንምኸተ ብዝበለ ጭርሖ ንክልተ መዓልትታት ክሳለ ዝቐነይ ህዝባዊ ኮንፈረንስ መግለፂ እዋን ብምውፃእ ተዛዚሙ። ዝርዝር ትሕዝቶና ከም ዝስዕብ ክቐርብ እዩ። ኩሉ ኣብዚ መድረኽ ህዝባዊ ኮንፈረንስ ተመያየጥና መግለፂ እዋን መውፅኢና ንፍለየሉ መድረኽ ነጥቢ መቐይሮ ንፍለየሉ መድረኽ ዘይኮነስ መጥቢ መቐይሮ ዘምፅእ ውሳነታት ወሲንና ብዘይወዓል ሕደር ናብ ጭቡጥ ተግባራዊ ምንቅስቓስ ንምእታው ዘኽእል መደምደምታ ከም ዝስዕብ ቀሪቡሎ። ኣብዚ ህዝባዊ ኮንፈረንስ ትግራይ ወድዓዊ ኩነታት ሃገርናን ብዝርዝር ተንቲና ኣለና። ብምዃኑ እውን ኩነታት ሃገርና በብዕለቱ ካብ ዝሓመቐ ናብ ዝኸፍአ ይኸይደሎ ጥራሕ ዘይኮነስ ሕብረ ብሔራዊ ፌደራላዊ ሕገ መንግስታውን ስርዓትና ተጣሒሱ ሃገርና ብሓይሊ ምልክን ፖለቲካዊ ፀውጥን እትግዘአሉ ደረጃ ከም ዝበፅሐት ደምዲምና ኣለና። ብምዃኑ እውን ነዛ ሃገር ተቆፃፂሩ ዘሎ ሓይሊ ንዝደልዮ ብኣድሎ ዝኣስረሉ፣ ዘፈናቕለሉ፣ ዝጭቁነሉ፣ ዘናሽወሉ፣ ዘግልለሉን ኩነታት ብምፍጣሩ ብሄር ብሄረሰባትን ህዝብታትን ኢትዮጵያ ሰላም ስኢኖም ኣብ ስግኣትን ጭንቅን ዝነብሩሉ ኩነታት ተፈጢሩ ኣሎ። ብሓፂሩ ሃገርና ኣብ ዝሓለፉ 27 ዓመታት ንባዕላ ኽኢላ ንካልኦት ሃገራት ተምሳሌት ሰላም ምዃና ኣብ ዓለማዊ መድረኽ ንኣዳ ዝረኸበት ዓዲ እያ ነይራ። ሎሚ ግን ዘመናዊ ግርምቢጥስ ማይንዓቓቢ ኮይኑ ንባዕላ ሰላም ዝሓረመ ሃገር ክትከውን ክኢላ ኣላ። ኣብ 1983 ዓ.ም ብዓለም ብርኪ ብድኽነት ትፍለጥ ዝነበረት ሃገር ብፍላይ ድሕሪ ተሃድሶ ብልምዓታዊ ዲሞክራሲያውን መስመር እናተመርሐት ስሉጥ ምዕባለ ካብ ዘረጋግፃ ኩናት ሃገራት ስራዕ ክኢላ እያ። እንተኾነ ግን ሎሚ ስልጣን ተቆፃፂሩ ዘሎ ፅግዕተኛ ሓይሊ ናይ ሃገርና ፖሊሲ ነፃነት ሉኣላውነትን ብምግሃስ ማዕፆ ጋሕ ኣቢሉ ስለ ዝሃበ ሃገር ናብ ዝኸፍአ ቅልውላው ድቀትን ክትኣቱ ኣብ ዝሓለፉ 10 ዓመታት ዝተሃነፁ መንግስታዊ ትካላት ብሽም ሪፎርም ኣፍሪሱ ሃገር ምዕንደርዚ ዝጎተኑ ፋሉላት ክትከውን ብምግባር ኣብ መንጎ ብሔርን ብሔረሰባትን ህዝብታትን ሃይማኖታትን ዘየድሊ ቅርሕንትን ደም ምፍሳስን ክፍጠር ገይሩሎ። እዚ ከም ዘለዎ እናሃለዎ ነዚ ሃገር ንምምራሕ ሕጋዊ ውክልና ዝረኸበ ውድብ ኢህአደግ ብምፍራስ ናይ ባዕሉ ፃብእ ስልጣን ዘርብየሉ ብሽም ውህደት ሓድሽ ዘይሕጋዊ ውድብ መስሪቱ ሕጋዊ መስርሕ ከይተኸተለ ኣፍልጦ ከም ዝረኸበ ንሰምዕን ንዕዘብን ኣለና። እዚ ሓይሊ እዚ ስልጣን ካብ ዝሕዝ ጀሚሩ ኣብ ልዕሊ ትግራይ መንግስቲ ትግራይን መሪሕ ውድብ ህወሓትን ዝኸፈቶ ስነ ልበናዊ ኩነት ዝፈፀሞን ዝፍፅሞ ዘሎ ብሄራዊ ብሄር ተኮር ጥቕዓትን ዘብፅሖ ማሕበራውን ኢኮኖምያውን ስምብራት ሎሚ እውን ባንዳታት ጠላማት ዓሲቡ ዝኸፍአ መንገዲ ይፍፅመሎ። ኮይኑ ግና ህዝቢ ትግራይ ብሄራዊ ክልላዊ መንግስቲ ትግራይ መሪሕ ውድብ ህወሓት ማይን ፀባን ብምዃን ኩሎም ዝተኣለሙ ተንኮላትን ሽርሕታትን ከከም ኣማፃፀኦም እናፍሸልዎም ይርከቡ። ቀጻሊ እውን ኣብ ሓደ ረይቦም ከም ዘፍሽልዎ ፈታዊ እውን ፀላኢ ክፈልጠልና ይግባእ። ንሕና ተሳተፍቲ ዝዋዕላ ከም ተወከልቲ ህዝቢ መጠን ካባና ዝድለን ዝተሓተትናዮ መስዋእትነትን ንምኽፋል ድልዋት ምዃንና እናረጋገፅና ሓሳብና ብምማር መግለፂ ቅዋም ዝሓዘ በዓል 9 ነጥቢ ውሳነ ሒዝና ቀሪብና ኣለና። ሓደ ፈለማ ስራሕ ፈፃሚ ውድብና ህወሓት፣ ቀፂሉ ድማ ማእኸላይ ኮሚቴ ህወሓት። ውድብ ህወሓት ናይ ምምራሕ እምበር ናይ ምፍራስ ስልጣን ኣይብልናን ዝብል ዝወሰድዎ ፅኑዕ መርገፂ እናድነቕና። ንሕና ተሳተፍቲ ህዝባዊ ኮንፈረንስ ብወገና እውን መራሕቲ ውድብና ህወሓት ናይ ምምራሕ እምበር
ናይ ምፍራስ ስልጣን ከም ዘይብሎም መርሕነት ሕወሓት ተለኣኽቲ ህዝቢ ትግራይ እምበር ናይ ማን ምድራዊ ሓይሊ ተለኣኽቲ ከም ዘይኮኑ ውድብ ሕወሓት ናይ ምፍራስ ይኹን ናይ መቕፃል ዋኒን ህዝቢ ትግራይን ህዝቢ ትግራይን ጥራሕ ብምዃኑ መሪሕ ውድብን ሕወሓት ብሽም ውህደት ብምጥፋእ ህዝቢ መራሒ ዘይብሉ ክተርፍ ዘግብርን ህዝቢ ትግራይ ብሳላ ተርፍ ቅልፅሙ ቃልሱን ዝደምሰሶ ድሑርን ፀረ ዲሞክራስን ስርዓት ዝምልስ ስለ ዝኾነ ብፍጹም ዘይንቐበለን ውሳነ ውድብና ሕወሓት ትኽክለኛ ናይ ህዝቢ ትግራይ መርገፅን ምዃኑ ኣሚንና ኣብ ጐኒ ውድብና ሕወሓት ተሰሊፍና ዝልለ ኩሉ ንክንከፍል ወሲና ኣለና። ክልተ ደርጊ ዝደምሰሰ ዓሰርተታት ዓመታት ማዕርነት ኩለ መዳያዊ ማሕበራዊ ኢኮኖሚ ልዓስ ዘረጋገፀ ምልኣተ ህዝቢ በብደረጁ ተጠቃሚ ዝገበረ ብሩህ ህዳሰ ጉዕዞ ዘበሰረ ልዕሊ 6ሳታተ ሸሓት መስዋእቲ ዝተኸፈለሉ ኣማኣይተ ሸሓት ኣካልም ዝጐደለሉ ልምዓታዊ ዲሞክራስያዊ መስመርና ሎሚ ኹን ፅባሕ ብሕታዊ መማርፂና ምዃኑ ብቐፃልነት እናዓመቖን እናማዕበለን ንቕድሚት ዝስጉም ኣብ ዙርኡ ከም ህዝቢ ዓሲልና ካባና ዝድለ ኩሉ ንምፍጻም ወሲና ኣለና። ሰለስተ ማእኸላይ ኮሚቴ ሕወሓት ሎሚ እውን ካብ ህዝባዊ መትከሉ ፈተኽ እንተይበለ እቲ ስልጣን ዝተቆፃፀረ ፅግዕተኛ ሓይሊ መስሪትዎ ዘሎ ሓድሽ ፓርቲ ኣይፅንበርን ንውድብ ሕወሓት ኣየፍርስን ብምባል ዝሓዞ መርገፂ ዘሕልፎ ውሳነ ሕጊ ሃገርና ሕገ ደንቢ ውድብና ሕወሓትን ዝተኸተለ ርትዓውን ሕጋውን ምዃኑ ብኣንጻሩ ድማ ብሽም ድማር ተመስሪቱ ዘሎ ብልፅግና ዝበሃል ፓርቲ ረብሓና ዝጻረር ኣብ ብዙሕነት ዝተመሰረተ ሕገ መንግስታዊ ፌደራላዊ ስርዓትና ኣፍሪሱ ኣብ መልክዓ ምድራዊ ወይ ከዓ ጂኦግራፊያዊ ዝተመስረተ ኣህዳዊ ናይ መንግስቲ ስርዓት ንክምልስ ምስ ዝመፀ ድሑር ኣረኣያ ክስካዕ መወዳእታ ከምንቃለሶን ውሳነ ውድብና ሕወሓት ውሳናና ብምዃኑ ብምእማን ነዚ ተግባራዊ ንምግባር ወሲና ኣለና። ኣርባዕተ ንሕና ተሳተፍቲ ህዝባዊ ኮንፈረንስ ነባር ኢህወደግ ብጥልመት ብክሕደትን እቲ ናይ ፌደራል መንግስቲ ተቆፃፂሩ ዘሎ ሓይሊ ብዕለ ፍሪስዎ ከም ዘሎ ፈሊጥና ኣለና። ስለ ዝኾነ ኣብዚ ሃገር ብዙሕነት መሰረት ዝገብረ ሕብረ ብሄራዊ ፌደራሊዝም ፌደራሊት ሓይልታት ብሓፈሻ ምስ ብሄራትን ብሄር ብሄረሰባትን ሃገርና ቅልፅምና ስጢምና ኩሉ ክንገብር ወሲና ኣለና። ሻይ ኣብ ዝሓለፉ 4 ዓመታት ብፍላይ ድማ ኣብቶም ዝሓለፉ 2 ዓመታት ኣብቲ ኣብ ስልጣን ዘሎ ሓይሊ መሻርክቱ ዝኾኑ ጠላማትን ፀረ ሰላምን ፀረ ህዝብን ሓይልታት ኣብ ልዕሊ ህዝብን ብሄራዊ ክልላዊ መንግስቲ ትግራይን ውድብን ሕወሓትን ዘብፅሕዎ ዘለዉ ማእለያ ዘይብሉ ጥቕዓታትን ሽርሕታትን ከም ህዝቢ መንግስትን ውድብን ሓድነትን ኣስጢምና ብቓልስና ዝፈሓስዎ ገመድ ውዲት በጣጢስና ሕዚ እውን ከም ትማሊ ሰላም ትግራይ ውሑስ ንምግባር ሓድነትና ስትንና ናብ ዝለዓለ ብራኸ ንምውፃእ ኩሉ ዓይነት ኣስተዋፅኦ መስዋእትን ክንከፍል ወሲና ኣለና። ሽዱሽተ ካብ ማህፀን ትግራይ ተፈጢሮም ብገንዘብ ተዓሲቦም መንነቶም ሸይጦም ብድሑር ከባብያዊን ካልኦት ድሑራት ኣረኣያታትን ተጐሊቦም ሰላም ትግራይ ዝራግ እንተኽኢሎም እውን ንምፍራስ መልክዖም ከም ነፋሒቶ እናቀያይሩ የማነ ጸጋም ቅልቅል ውጥም እናበሉ ህውከትን ዕግርግርን ንምፍጣር ህርዲቅ ዝብሉ ዘለዉ ጠላማት ባንዳታትን ካብ እከይ ተግባሮም ክቁጠቡ እንተዘይኮይኑ ድማ ብሔራዊ ክልላዊ መንግስቲ ትግራይ ሕግን ስርዓትን ንምኽባር ኣብ ዝወሰዱ ሕጋዊ ስጉምቲ ኣብ ጐኑ ተሰሊፍና እጃምና ከም እነበርክት ወሲና ኣለና። ኣብዚ ዓመት ንመበል 45 ዓመት ዝኽበር ምጅማር ብረታዊ ቃልሲ ህዝቢ ትግራይ በዓል 11 ለካቲት ብድሙቕ ፅምብል ንምኽባር ብዝለዓለ ወነ ንሸባሸብ ኣለና። እዚ ታሪካዊ በዓልና እንትንክበር ብሓደ ገጽ ዝተፈላለዩ ተረፍ መረፍ ፅግዕተኛ ሓይልታት ቦታ ረኺቦም ኣብ ልዕሊ ህዝቢ ትግራይ ዝፍሕስዎ ዘለዉ ናይ ጥፍኣት ገመድ ተመሊሱ ክሳዶም ከም ዝሓንቆም ኣብ ልምዓታውን ዲሞክራስያውን ህዝባውን መስመርና ዓሲልና ብምቅላስ ዘላቐን ልምዓትን ሰላምን ኣጠናኺርና ብምውሳድ ዳግም ታሪክ እንሰርሐሉ ዓመት ክኸውን ቃልስና እንሕይለሉ በቲ ኻሊእ ገጽ ድማ ህዝቢ ትግራይ ካብ ድሕረትን ድኽነትን ንምውፃእ ጸገማት ጉለት ሰናይ ምምሕዳርን ምፍታሕ
ተጠቃምነት መናእሰይን ደቀ አንስትዮን ምርጋጽ ውድብና ብሔራዊ ክልላዊ መንግስቲ ትግራይ ጀሚርዎ ዘሎ ተስፋ ዝህቦ ስራሕቲ ኣብ ዝግበር ዘሎ ርብርብ ብመልክዕ ሰራዊት ልምዓትን መኸተን ተወዲብና ካባና ዝድለ ኩሉ ንምፍጻም ወሲና ኣለና። ሸማንተ ሰላም ህዝብታት ትግራይን ኤርትራን ናብ ንውር ክምለስ ምግባር ናይ ክልጥዮም ህዝብታት ረብሓ ከም ዘረጋግጽ ኣሚና ኣለና። ብምዃኑ እውን ሰላምና ንምርግጋ ዝጠቕሙ መንገድታት ውሕሉልን ትዕግስቲ ዝተመልኦን መንገዲ እናፈጸምና ውሕስነትን ምሕዝነትን ክልጥ ህዝብታት በተጀሚሩ ዘሎ ርክብ ተጠናኺሩ ክቕጽል ከም ህዝቢ ትግራይ ካባናት ዝግበር ኩሉ ንምፍጻም ወሲና ኣለና። ኣብ መወዳእታ ብሔር ብሔረሰባትን ህዝብታትን ኢትዮጵያ ክስካዕ መወዳእታ 2012 ዓመተ ምህረት ንኽመርሖም ድምፆም ዝሃብዎ ኢህአደግ ጸረ ዲሞክራስያዊ ኣገባብ ፈሪሱሎ ውድብን ሕወሓት ግና ህዝቢ ዝሃቦ ሓደራን ቃልን ኣኽቢሩ ልምዓታውን ዲሞክራስያውን መስመሮ ጽኒዑ ብምሓዝ ይቕጽል ኣሎ። ስለ ዝኾነ ድማ እቲ ተመስሪቱ ዝበሃል ዘሎ ሓድሽ ፓርቲ ሕጋዊ ስለ ዘይኮነ ኣብ ጐንቲ ብመረፃ ዝቖሙ ሕጋዊ ውድብ ደው ክብሉን ሕጋዊ መረፃ ክካየድ መላእ ብሔርን ብሔረሰባትን ህዝብታትን ኢትዮጵያ ከምኡ እውን ኩሎም ፌደራሊስት ሓይልታት ታሪኻዊ ግብኦም ክፃወቱ ንሓተትና ህዝቢ ትግራይ እውን ኣብ ጐንኹም ኮይኑ ዝከኣሎ ኩሉ ንምትግባር ዝወሰነ ምዃኑ ክነረጋግጸልኩም ንፈቱ። ጨርሐሎ ኣንቲ ሓደ ግዜ ብትግና ክቡራትን ክቡራና ነተቐድሚ ኢሉ ክትከታተልዎ ዝፀናሕኹም ንክልተ መዓልትታት ክሳለጥ ዝቐንደ ህዝባዊ ኮንፈረንስ መግለፂ ቅዋም እዩ ነይሩ። ነዚ ጉዳይ ተወሳኺ መብረ ክህና መሳርሕትና ገብረ ሚካኤል ደሳለኝ ኣብዚ ኣብ ስቱድዮ ተረኺቡሉ ከምዑ ኢኻ ገብረ ሚካኤል ከመይ ኢልኺ መብረት? ፅቡቅ ማም ናይ ድሕሪ ቀትሪ ዝነበረ መድረክ ዘተ እንታይ ይመስል? ፅቡቅ መምብራት ከምቲ ቅድሚ ኢልኺ ዝገለፅኩዮም ማለት እዩ ኮንፈረንስ ህዝባዊ ወያነ ሓድነት ትግራይ በብብርኩ ካብ ዝርከቡ ዝተፈላለዩ ክፋላት ሕብረተሰብ ካብ መላእ ትግራይን ካብ ትግራይ ወፃ ዝርከቡ ተጋሩን ተሳተፍቲ ሲቪክ ማሕበራትን እውን ኣብቲ መድረክ ተሳቲፎም እዮም። ብፍላይ ድማ ኣብዚ ሕዚ እዋን እዚ ሃገር ኣብ ሓደገኛ ኩነታት ኣብ ዘላትሎ እዋን ብፍላይ ንዝሓለፉ ልዕሊ 27 ዓመታት ምስ ሰላም ልምዓትን ዲሞክራስን እዚ ሃገር ዓብዪ ታሪክ ዝሰርሐ ኢህወደግ ፈሪሱ ናብ ሓዱሽ ብስም ውህደት ኢህወደግ ብዝብል ናብ ሓዱሽ ብልፅግና ውድብ ከም ዝተጣየሸ ዝፍለጥ እዩ። ብፍላይ ውድብ ህዝባዊ ወያነ ሓርነት ትግራይ ድማ ኣብዚ ሃገር እዚኣ ሰላም ድሕንነትን ውሕስናን ላኣላውነት ሃገርን ኣብዚ ሕዚ እዋን ብምልኦም ፈሪሶም እዮም ዘለው። ስለዚ ድማ ኣብዚ ሕማቅ ኩነታት ኣብ ዝሃለናሉ እዋን ብዛዕባ ውህደት ይኹን ብልፅግና እናሓሰሉ ዘይኮነስ ብዛዕባ ድሕነት ሃገርን ድሕነትን ዜጋታት እናሓሰሉ ክኸውን እዩ ዝግባእ ብዝብል ቅዋም ኣብ ዝሓልፈ ኣብ ኣዲስ ኣበባ ዝተካየደ መድረክ ቤት ምክሪ ህወደግ መግለፂ እዩ ወይ ድማ ቅዋም ገሊፁ ከም ዝወፀ ዝፍለጥ እዩ። ናብ ትግራይ መፅኡ ድማ ብፍላይ ምስ ህዝብና ክንዝ ተለና ብፍላይ ምስ ውህደት ተዛሚዱን ምድማር ተዛሚዱን ዓብዪ ጉዳይ ተዋሂቦ ብፍላይ ብዙሓት ክፋላት ሕብረተሰብ እውን ኣዘራረቢ ኮይኑ ከም ዝነበረ ናይ ኩልና ንፍልጦ እዩ። ስለዚ ድማ ውድብ ህዝባዊ ወያነ ሓርነት ትግራይ ብከቢድ መስዋእቲ ህዝቢ ትግራይ ዝተተኸለ ዝተመስረተ ብቢሮ ወይ ድማ ብሓንቲ መዓልቲ ኣብ ወረቀት ተፃሒፉ ዝመፀ ውድብ ዘይኮነስ ብከቢድ መስዋእቲ ህዝብታት ዝተተኸለ ስርዓትን ውድብን ከም ምዃኑ መጠን ምስ መላእ ህዝቢ ትግራይ ድማ ክዝትየ ኢሉ ናብ ከተማ መቐለ መፅኡ ሕዚ ድማ ከምተቅድምና ዝገለፅናዮ ማለት እዩ ኮንፈረንስ በብብርኩ ዝርከቡ ክፋላት ሕብረተሰብ ዝሳተፍሉ ብዛዕባ ውህደትን ምድማር ከምኡውን ቅዋም ዝ ሃገር ዘሎ ንምግላፅ ማለት እዩ ኮንፈረንስ ኣካይድሎ ኣብ ዝሓለፉ ክልተ መዓልታት ኣብቲ መድረክ ድማ ብርክት ዝበሉ እዋናዊ ጉዳያት ሃገርን ትግራይን ተላዓሎም እዮም። ካብዚ ሓሊፉ ድማ እዚ ሃገር ኣብ ሓደገኛ ኩነታት ከም ዘላ ተገምጊም እዩ። እዚ ዘሎ ኣብ ስልጣን ንዘሎ ሓይሊ ድማ ብፍላይ ማለት እዩ ነዚ ሃገር እዚኣ ናብ ሓደጋ ምብትታን የብፅሓ ከም ዘሎ መሰል ብሄር ብሄረሰባትን ህዝብታትን ተደፊሩ ኣብዚ ሕዚ እዋን ኣብ ልዕሊ ህዝብታት ሞትን ምምዝባልን ተበራኪቶም ዘለሉ እዋን እኳ ደኣስ ኣብ ስልጣን ዘሎ ጉጅለ ማለት እዩ ንስልጣንን ንህልውንን ኢሉ ናይ ውህደትን ብልፅግናን ዝብል ሻጥር ሒዙ ላዕላውነት ሃገር እውን ተደፊሩ እቲ ኢትዮጵያ ትፍለጠሉ ሰላምን ልምዓትን ተደፊሩ ኣብ ሓደጋ ወዲቁ ህዝብታት መገዛ ሃገሮም ምኮሪዖም ዘይነብሩሉ ኩነታት ተፈጢሩ እዩ ዘሎ። ስለዚ ከም ህዝቢ ትግራይ ድማ ውድብ ህዝባዊ ወያነ ሓርነት ትግራይ ዝወሰዶ ቅዋም ኣብዚ ሃገር እዚኣ ወሲድዎ ዘሎ ቅዋም ናእዳ ከም ዘለዎን ብቲ ውሳነ ህወሓት ድማ ከምዝክርዐን እዮም ኣብቲ ኮንፈረንስ ገሊፆም ማለት እዩ። ስለዚ ኣብ ናይ ልምዓልቲ ውዕሉ ክመፀክ ተለኹ ማለት እዩ መብራት ምስ ናይ ውህደትን ምድማርን ተዛሚዱ ከም ውድብ ከም ህዝብን እንታይ ዓይነት ቅዋም እዩ ዘለና ዝብል ሰፊሕ ዘተወሲዱ ብፍላይ
ውህደት ምስ ምድማርን ተዛሚ ድማ ህዝቢ ትግራይ ትማል ይኹን ሎሚ ዝተዋሃደን ዝተደመረን እኳ ደኣስ ኣብ መስመሩን መትከልን ኮይኑ ድማ ኣብዚ ሃገር ሓዱሽ ታሪክ ዝሰርሐ ናይ ልምዓት ናይ ሰላምን ዲሞክራሲን ባና ተኽኢሉ ድማ ብተግባር ውፅኢት ዘመዝገበ መስመርን ስርዓትን ተኽኢሉ እዩ። ስለዚ ኣብዚ ሕዚ እዋን ግን ነዚ ዝፈርስ ኩነታት ኣብ ዝፈጠረሉ እዋን ምስቶም ኣፍረስትን ተምክሕተኛት ሓይልታትን ብቃልስና ሰዓር ናይ ሓይልታት ኣይ ክንድመርን ሎሚ ይኹን ፅባሕ ኣይንድመርን ኣይንዋሃድን ዝብል ትርኢ ዝበለ ቋም ገሊፆም እዮም ማለት እዩ። ስለዚ ድማ ብፍላይ ካልኦት ብሄር ብሄረሰባትን ህዝብታትን ዝሃገር እውን ምስ ህዝቢ ትግራይ ኮይኖም ነዚ ሃገር ኣጋጢሟ ዘሎ ሓደጋ ንምውፃእን መሰሎም መሰል ዓርሰ ውሳኖም ክኾኑ ይኽእል እዩ መሰል ብሄር ብሄረሰባት ንክረጋገፅ ቃልሶም ኣሕይሎም ክቕፅሉ ከም ዘሎም ገሊፆም እዮም እቶም ኮንፈረንሰኛታት። ህዝቢ ትግራይ ድማ ብፍሉይ ውሽጣዊ ሓድነቱ ኣጠናኪሩ ኣብ ትግራይ ሰላምን ልምዓትን ብምሕያል ድማ ኣብ ትግራይ ኣብ ኢትዮጵያ እውን ናይ ባዕሉ እጃም ንምውፋይ ከምዝሰርሕ እውን እቶም ኮንፈረንሰኛት ገሊፆም ኣለዎም። ኣብ መወዳእታ መጠቓለል ዝሃቡ ምክትል ርእሰ ምሕዳር ብሄራዊ ክልላዊ መንግስቲ ትግራይን ኣብ ወንበር ህዝባዊ ወያነ ሓርነት ትግራይን ዶክተር ደብረፅዮን ገብረ ሚካኤል እውን ማለት እዩ ከም ህዝቢ ትግራይ ብሓሳብ ኣሚና ብመስመር ኣሚና ኣብ ዝሓለፉ ብረታዊ ቃልሲ ጉዕዞና ክኾን ይኽእል እዩ ኣብ ዝሓለፉ 27 ዓመታትን ልዕሊኡን ናይ ሰላምን ልምዓትን ዲሞክራሲን ጉዕዞ ብኣተሓሳስባ ዝኣምን ህዝቢ ኮይኑ ኣብ ምፍቃድ ዝመስረተ ሃገር ንክትምስረት ልዑል ግደ በርክት እዩ። ስለዚ ኣብዚ ሕዚ ዘሎ ሕማቅ ኩነታት ድማ ብሓሳብ ብምምካድ ብሓሳብ ወይ ድማ ፖለቲካዊ ቃልሲ ብምካድ ንምፍታሕ ፃዕሪ ይግበር ከም ዘሎ ህዝቢ ትግራይ ድማ ውሽጣዊ ሓድነቱ ኣጠናኪሩ ብፍላይ ከም መሪሕ ውድብ ህዝባዊ ወይ ሓድነት ትግራይ ሒዝዎም ዘሎ ሓሳባት ብፍላይ ኣብዚ ሃገር ዘሎ ሕማቅ ኩነታት ዋላ ይኹን ንህዝቢ ትግራይ ናብ ፀቕጢ ንምእታውን ናብ ሓደገኛ ስምዒት ንምእታውን ዝተፈላለዩ ጎስጓሳት ዋላ ይካይድ እንተሃለው ይኹን እምበር ከም ውድብ ህወሓት ማለት እዩ ስርዓትን ሕግን ተኸትሉ ምስ ህዝቡ ምኪሩ ብዝተረጋግዐ መንፈስን ህዝቢ ናብ ሓደ ጋ ንኸይእቱ ብዘኽእል መንገድታት እናኸደ ኣብዚ ሕዚ እዋን ብጣዕሚ ምስተውዓል ዝተማልኦ መንገዲ ይኸይድ ከም ዘሎ እዮም ዶክተር ደብረፅዮን ገብረ ሚካኤል ገሊፆም ዘለዉ። ስለዚ ድማ ሕዚ እውን ሓድነትና ጠናኪርና ውሽጣዊ ጥንካረታትና ብፍላይ ድማ ኣብ ሰላምን ልምዓትን ድማ እጃምና እናወፈናን እናተፃወትናን ኣብ ትግራይ ዘሎ ናይ ሰላምን ተሳተፍቲ ዝቀረበ ሕቶታተ ነይሮም ንእሽተይ ተመልከትና እወቲ ከምቲ ቅድምና ዝገለፅክዎ ናይ ውሳነ እዩ እቲ ናይ ኮንፈረንስ ተካይዱ ዘሎ እቲ ውሳነ እዩ። ብፍላይ ድማ ከምቲ ቅድምና ዝገለፅ ናይ ውድብ ናይ ምፍራስ ስልጣን ሕጋዊ ስልጣን ክህልወ ይኽእል እዩ ውድብ ህዝባዊ ሓድነት ትግራይ ይኹን እምበር ፖለቲካዊ ስልጣን ግን የብሉን። ምክንያቱ ፖለቲካዊ ስልጣን ዘለዎ ህዝቢ ትግራይ እዩ ዝብል መልሲ እዮም ሂቦን ዶክተር ደብረፅዮን ማለት እዩ። ስለዚ ድማ ከም ቅዋሞም ድማ እቲ ኮንፈረንሰኛ እውን ብሙሉእ ድምፂ ማለት እዩ ኣብ ውህደትን ምድማርን ዝብልን ተሓዱሽ ኣብዚ ሃገር ዝግበር ዘሎ ምንቅስቃሳትን ተቐባልነት ከምዘይብሉን ሓደገኛ ከምዝኾኑ ገሊፆም። ስለዚ ድማ ኣብቲ መድረክ ግን ኣብ መወዳእታ ክገልፀልክ ማለት እዩ ካብ ካልኦት ብሄራት ዝመፁ ፌደራሊስት ሓይልታት ተሳቲፎም እዮም። እቶም ፌደራሊስት ሓይልታት እውን ንዝሕገ መንግስትን ህብረ ብሄራዊ ፌደራሊዝም ስርዓትን ኣብ ሓደጋ ይወዲቁ ዘሎ። ስለዚ ከም ካልኦት ብሄር ብሄረሰባትን ህዝብታትን ወከልቲ ኮይና ፌደራሊስት ሓይልታት ኮይና ኣብ ቃልሲ ንርከብ ምስ ውድብ ህዝባዊ ወያነ ሓርነት ትግራይ ኮይና ክሳብ መስዋዕት ዝበፅሕ ቃልሲ እውን ክነካይድ ኢና ክብሉ እዮም ገሊፆም ዘለዉ። ብሓፈሻ እቲ ኮንፈረንስ ብጣዕሚ ድሙቕ ብዝኾነ መንገድን ኣብ ስምምዕነት ዝተበፅሖን ከም ተጋሩ ድማ ናብ ሓድነት ዘምፀአ ከም ዝኾነ ንምርዳእ ክኢልና ኢና ማለት እዩ። መሳርሕትና ገብረ ሚካኤል ደሳለኒ ናብዚ ስትድዮ ተራኺብካ ንዝሃበኩን ሓበሬታ እዚ ዘምስግን ብሩክ ምሸት ይቀኒለ። ክቡራትን ክቡራናን ዜናታትና እንዳቐፀ እዮም። ኣብ ስልጣን ዘሎ ሓይሊ ብሽም ውህደት ኣጣይሸ እዮ ዝብሎ ዘሎ ውድብ ብልፅግና ሃገር ናብ ሓደጋ ምብትታን ዘብፅሕ ብቓልሲ ህዝቢ ትግራይ ዝተሰዕሩ ኣህዳውያን ሓይልታት ገበርቲ ሓድገቲ ክኾኑ ዝገብር ብምዃኑ ህዝቢ ትግራይ ሕዚ እውን ኣብ መስመሩ ዓሲሉ ክቃለሶ ይግባእ ኢሎም ኮንፈረንሰኛታት ህዝባዊ ወያነ ሓርነት ትግራይ። እቲ ዝካየድ ዘሎ ኮንፈረንስ ልምዓን ተቐፂሉ ኣብ ዙርያ ውህደት ምድማርን መሰረት ገይሩ እናዘተየ ኣርፊዱ እዩ ሞ ሃገር ኣብ ሓደጋ ወዲቓ እንዳሃለወት ውህደት ምካያድ እቲ ተፈጢሩ ዘሎ ፀገም ዘጋድድ ምዃኑ ድማ ተላዒሉ ኣሎ። ገብረ ሚካኤል ደሳለኒ ተወሳኺ ኣለዎ። ኮንፈረንሰኛታት ህዝባዊ ወያነ ሓርነት ትግራይ ኣብ ናይ ሎም መዓልቲ ቅድሚ ቀትሪ ውዕሎም ጉዳይ ውህደትን ምድማርን መሰረት ገይሮም እናዘተዩ ኣርፊዶም ኣሎም። እቶም ኮንፈረንሰኛታት ከም ዝበልዎም ኢትዮጵያ ኣብዝሓለፉ ልዕሊ 27 ዓመታት ብመሪሕነት ኢህወደግ ብሉፅ ዝበሃል ጉዕዞ ሰላምን ልምዓትን ዲሞክራስን ኣሕሊፋ እዮም። ኢህወደግ መሲሎም ናብ ውሽጢ ውድብ ብዝኣተው ኣካላት ኣመራርሓ ግና እናገዘፉ መፂኦም ስርዓት ኣፍሪሶም ብቓልሲ ህዝብታት ዝተረጋገፀ ዲሞክራሲያውን ህብረ ብሄራዊ ፌደራላዊ ስርዓትን ሸንድዮም ሃገር ናብ ሓደጋ ኣውዲቆማ ይርከቡ ኢሎም 37 ዓመት ኣብ ፀልማት ነርና ዝብል ዘሎስ ብዘይ ምክንያት ኣይኮነን። ኣብ ኢህአደግ ዝነበረሉ ዕድመ ሲምቦላት ኮይኖም የገልግሉ ስለ ዝነበርኩ እዮም። ናተመርሑ ብዘይ ዕላሞም ዓቕሚ ስካብ ዝፈጥሩ ኣብ ኢህደግ ኮይኖም ፀኒሖም። ኢህደግ ዝፈርስ ኢህደግ መሲሎም እዮም ዘፍርስዎ ዝብል ዝነበረ ሓሳብ ትኽክል ኮይኑ ኣብ ሓፂር እዋን ዝተፈጠረ ውህደት ኣይኮነን። ኣብ ሓፂር እዋን ዝተፈጠረ ሓይሊ ኣይኮነን። እዚ ኣብኡ ተሸጒጥስ
عقمنا فترة سنها حيلي سلازي علامنا يزوم كان مسرى شو عتي زنورو كان مسرى شو عتي عمد زنورو أكلت هزوم تشكوان عدنا بعدها وما مجزأت مها بدليت قام مجزأ سلازخنا أفتوش مسرى مسرى شو عتي عمد رما يهادك نزيم كسرت فما يقالن كسره ما يقالن نبعدها مجزأت عد هليفو كوا يقالن هزو خشوقنا يخالهم كل كيلوهم يا هادك سلازي تشوقنا من أمانهم كما دليتهم نمع عندار حيل تاتم كحت تأخيبهم بشم وهدات إيه ودك يتيب يعد فلت ألو سلاما لمعاتن زريقهم هزبتات كقوانوز ان كقاحا حورن وفرتات جيرهم عبل عدي هزبت قرايد ما بفولي كيمن بدلن نافذ أمم مزيهم زو وهادنا وعلى حد مقنيات يلن يلوم أتم تساتف دي كونفرنس هو حتل وصانو وصاني تككلين يا وصاني أيو ناينا مساني أيو ندوم أو خيدوم اللي هلو خالي وساني وسينو محمد ونيروم بصورو مثل هزبة قرائس لقاني نقرم من ميولو منيرو نحو واحد وساني بتايخوني نهزبة قرائم وساني أيو توساني كن واحد أي كألين قوامنا وين أي كونان لومي قعاني هزبة قرائي حلفا خفلوز مسرتاتي توبيا نخفرسو قعاني تقوائيو ميموتو خمزلو نسلطانهم كولو خنده يدرى بشو خمزلو كعاني نرئس لزلنا مسزياتهم بحادة إقري الناس عصعو مسمر علامان زي باللوم أمراري حكعاني عين الدمارين زي بالكو عمال لنا مالتي هزو مس كالوت هزبتاتن بهر بهر سباتن زيتس على يبلنان زبولو أتم كونفرس نياتات بغالسنا زهانت نايو سرعات علاماتات هزباوي ويانا حارن تقرأي حزوون سعرن خوص حادنتنا أستيمنا كنك على سينا كبلوون رئيتو أمهي بمالوم خدم حاز لكو ويانا تقرأي أنصار تمكحتن ياتات وقين خوينا نوصعات هزو وقينا وصعات لا دقفت نتمكحتن ياتات دمسي سايا سلام زقفرت هزوون نسوه دم لافسسة هزوطات إثيوبيا حقوم فاريسو معنى نتم تنافيقوم سقف خامر أي إخزيابي راح ألف لك على حاجة كود قرن يخلي من تينين. سلازي كسام وداتها عن صارتهم كحتي كنك على سال النايفن. مريحنا تزباوي ويانا حارن تجري حيز وزلو قوام قوام حزب تجري مخان. مسكالوت فيدراليست حيلتات بمحبر. عب مفقادن مفقارن استمسرتت هاجر كتلو الجامنا كنواز عينا كبلون تزاري بملو عبتي زكايت زلو كونفرنس. سلازي إحنا ناقم لومم. مس واحد لقدميت مس ودمنا خوينا ها بقول بس له بمن له بقول من هنا لدحر لنقوله نجار يلاي قفل الخالموت تزرقي خالموتيو أبي يتبي عز كير مرض أخلت عشان عسر تخلتنا متمرد كابير أتاونا تحلت توت أنت أكخوني كبعينا تشاينا نعم بس در تشاينا بيتبي عز أروحي ريبورتر كم صبصبوا أبز عمز كير حفشة مرض يتبي كابير أتاونا تهجرات توت أنت أكخوني كبعيلهم أم بس در تانجان أب مبالزر كبا هجرات مرض أنت سالت أبشم سوا مسلز بعبلا هجرات مجباء حب أجندة أنت جبران مرأيلهم مد مخانون قلتهم بمخان دم أبي يتبي عز سالت مرض أخلت عشان عسر تخلتنا متمرد ون نيد أتاونا تحب وأجندة نزلون حجرات عالم كيك على عقبوت أنك أكبر كجبر معدوم. قبل تلفزيون دمتص أنا زينة تات مسيوتكم أمك تال تركب وحزب ما مسارحتنا يا هون ساشا برز أبص أسبورت قربنا يخزون صانحتهم سنة يقول. سلام مدحن دعوكم تملكتنا زينا سبورت حزلكم مسيا زلخو يوهانس الشبر صوت العلوي ليغا حول تخصم التعويتا ددبيتن سولود عدوان بمعر ودين سلساي سومن مدبه غان تحول تخصمها بميدان دستي كتما حاد بادو تعويتا تلام ابي تگراي ستاديوم زتا رخبا ددبيتن سولود عدوان كلت بخلت صوت انزازيمن اقديما بقال كيدان زلالم جول زجمرت ددبيت بزح كيصنحت هايليش صقاينه سولود عدوا امعراريوام
دحر عرفت وانت خونه هاي لست اجاي فتصم كل عمز جيبو حانت نتوي قدن كرهبو عب سعر النور جدويت عب مبل سبع سل سندق عبد الباسيت كمال اقصيروه مع رخد التبخل التودينا ولكم بلچان فيدرال بوليس كل التبحده والديا مس سمين شوات دبر برهان بادو هاكاكي قاليتي بي ايتيو الكتريك كل التبادو تسعير اللام عبيك قدمي ليغا حوزين نراي عزبو حاد بادو مكلاكيا مس فراون كتما بادو ديغان كتما نوالتا بوليس تغراي سلست بادو عرادا كفل كتما نسرحات تماي تغراي بتماسالي سلست بادو تفلالين خلتي لنا رفوكر بتاع نصبويه من نتبو نسوم نشتي مرحنا سل النور تنتبي تعرر ربي غيرنا نقصل للو كيادونا زعش صبو وصيت حزنا نمو صاي نيرو تاكتيكنا ون تدرخ اي نيرو ياو تشوا تاريخ مولخوم عدلاتو نغنيوم يم عدلاتو نحنا ونغنينا هنا لغننا ين عدل سل لا تتقمنا لن كن واغا خفلنا له مالتي طالما عندي صبوي نيرو بغلتي مدنجن يعني احنا خمت زحسبنا يوي تصبنا انا قطع ما احنا خشنا انا نشات ساتوم كاونتر اتاك هاي بول يوم حسيوم يوم كنت زدلنا يخني نشاتي قالنا نشات انا بلاش منا يوم بتزغرنا يصعرغن صبو نغير ينير زول منا تزل لومي حد صوتا زسعب بريمير ليج ايتيبيا سبتا مسفاسيل سلسته معره زازيمن سبتا قابه متحت نتوي تمحشلو عدلن فاسيل نامرح نت مصالون زنبره نتوي اب مونغو انتخافيلن اطفيهنوم سبتا كتما فصوم غبر مريم كلتشيوتو اشالو غرما اب ود ساعه 9 حد مورو سلسته دغيملام بوغن فاسيل اوسي ماوليش مكتغوسان موجب قاسم نامزغيبم سلسته بسلسته صوتا توديوم صباح سوني زعبي صوتا دربحونات مقل 7 اندرتا مسولوالو يونيفرسيتي عدغرات اب ستاديوم تغراي ساعه 9 كغبرائن سمانيا كيلومتر زي شفنا قدم بشكلتا زور حادنت تغراي لوم تزازيموم ابتي ناي كتما وددر تمسغن مبرحتن كبر ابت خلايمانوتن كاب غونا قدماين كالاين هابتوم عالم كاب بروه تسفا سالسا كوين موديوم بغانتا غونا بروه تسفان مسون كاب قدما حساب سالسا حيزن بعفشا وصيت زور حادنت تغراي لوم زبن فسا غبرهانس كاب ترانس بيچ اماليا وسيدوم ገብረመድን ገብረ እግዚአብሔር ካብጋንታ ብሩህ ተስፋ ጀግና ሐዋር አቀብ ኮይኑ ተሰይሙ በጋንታ ሁሉል ውጽይት ጉና ታውይታላ ንጉስ ገብረሐንስ ኮኸብ ሰልጣኒ የማነ ገብረ ኮኸብ ዳኛ ተስፋ የማረ ኮኸብ ኮሚሳር ተባይለም ተመልከተና ዜና ስፖርት አብዚ ፍጻሜ ዮሐንስ አሸብር መስሐትኩም ጸንሐ ሰላም ብሩህ ምሽት كبراتنا كبرانا زيناتاتنا مدلواتنا دمتعيانا نتحالفهم على فيسبوك دمتعيانا تغرناكم وغن يوتيوب تويتر تليجرام عبر سرع دماء www.dmtsoyana.com راقت راك ترخبنا طوليكم زيناتنا عبز زازمنا لنا مستروح مدلوات تليجين دمتعيانا بكم سيدخونا لكم تمنين علينا